ያው ሰላም ሰላም ክበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ሮማይ ናይኩም ተመሊሰ መፅእ እኒኹ። ዮ ጋይስ፣ እስቲ ቅድሚ ቪድዮና ምጅማርና ማለት እዩ፣ ኣብዚኣ ናይ ኮመንት ከም በልኩም እንታይ እስከ ሮማይ ዓይነይ እንተኽኢልካ ባ ንውሕ ዝበለ ቪድዮ ግበር። I love your videos። ኣነ እኮ ብጣዕሚ ፈትየኩም። እንታይ ድመሲልኩም እማሾ ዝኾነ ባህሪ እኒአኩም። በእውነት በእውነት ውሒድና እምበይ 2000 ኮይንና እምበይ ሕሰቡ 10,000 ተናኣቲ ገለ ተናኣቲ። ክብልዕለይ ክብልዕለይ። ኣይተኣምኒ ኸ እዛ ኮመንት እዚኣ ምስ ኣተይትኒ፣ ንዛ ኮመንት እዚኣ ክበሩ ክብል እዛ ቪድዮ ኣንዋሕ ቢልያን ይኹን ኣሎ መዓንቲ ካብ መጨረሻ እዛ ቪድዮ እዚኣ ረእይዋ። ካብኡ ለለ ሓደሽ ኾንኩም ነዚ ቻነል እዚ ሳብስክራይብ ብምግባር ንሮምሃይ ኮፍ ነብሎ። ሓደራኻ ጎይታይ መዓረይ፣ ሰብኣያ ዝሞታ፣ ፍርቂ ግብሪ ዝመሬታ፣ ሻርሙጣ ዝሓፍታ፣ እሺ። ኣሜሪካ ዘለዋ ዋሕታ፣ ዳብል ፌስ ዘለዋ ኮበርታ፣ ቡና ተፍልሕ። ተኣዛ ታ ታ በሃሉ እስምዑለይ ጋይስ። ሰዓትካ ዘይትጻላእ ምስ ገረወይታ ጌርካ ፍጠረለይ፣ ፈላሲት ዝሓፍታ ጌርካ ፍጠረለይ። ክቡራት ኣሕዋትና ላይክ ፈሎው ኣይትረስዑ። ፎሎኩም ገርናካ ብራዘር፣ ግን ሲ ጸርፈ ዚሕኻ፣ ብጣዕሚ ጸርፈ ዚሕኻ። ሰብኣያ ዝሞታ፣ ፍርቂ ግብሪ ዝመሬታ። ኧረ መድኃኒዓለም። እስከ ኣብዚኣ ሓንሳብ ኣሕዋት ተሓባበሩና። እሺ። ኪዲ ህልም በሊ ቡቁፅ በሊ። እንታይ ይበሃል ብእንግሊሽ ንገሩና እባ። ጋይስ፣ ናዛ ሕቶ እዚኣ መልሲ ብቕልል ብለለ ኣምታይ ግንያ መሲልኩም ኣብ ኮመንት ኮመንት ነንብብ። 300 ላይክ ዘለዎ ኮመንት እንታይ ይብሎ? ጎ ቬሪ ጎ ጎ። ኣብዚ ለለ እንታይ ይብለኩም ሎ? ጌራራፍ ማወይ። ኣብዚ ለለ ላይክ እንድሕር ለይትገብሩ እዛ ቪድዮ እዚኣ ጌራራፍ ማወይ። ቆልዓ እኮ ጨኒቕዎ። እንታይ ኢሉ ለሰ እዩ ዝምሰኡላ ኣለኹ። ንግስቲ ኣለኹ ዶ? ኖ ኖ፣ ንግስቲ ካሊእ ሰብ ይብልኹ ኣለኺ ንዕበል ርኢ። ንግስቲ ትበሃል እንድሕር ኣሊኺ ኣለኹ በልኒ። ቢኮዝ መንፈስ ቅዱስ ብዛዕባኺ ንግስቲ ትበሃል ሰብ ይዛረበኒ ኣሎ። መንፈስ ቅዱስ ክዛረበኒ እንከሎ ማሊ ከፖሪፓ ሻዳካስ ኣሊቫንታ ከህዋ። እንታይ እዩ? መንፈስ ቅዱስ ሎማዓንቲ ታሪኽክን ታሪኽ ቤተሰብክን ሎማዓንቲ ቀይሮ እዩ። ታሪኽ ናትክን ታሪኽ ናይ ቤተሰብክን ሎማዓንቲ ቀይሮ እዩ። ታሪኽክን ታሪኽ ናይ ቤተሰብክን፣ ቢኮዝ ንግስቲ ክርእየክን ከለኹ ኣብ ብዙሕ ጭንቀት ኣብ ብዙሕ ሽግር ዘለኽ ሰብ ኢኺ። ደውልለይ እግዚኣብሔር፣ ሃሌሉያ። ሎማዓንቲ ተኣምራት ገብረልክዮ ኣብ ህይወትኪ። እግዚኣብሔር ዝገብረልኪ ሓደ ነገር ክነግረ ቤዛኺ ንግስቲ ኣበይ ኒኺ? እተይደይ ንዕባተይ ናብዛ ላይቭ። ካብኡ ግን እዛ ኣብ ማእኸል ለላ ቃል ኣይተረድአኒ። ሳፋራ ማስታ ግዛዕ ለላ። ሊከፖሪፓ ሻዳካስ ኣሊቫንታ ከህዋ። መቻ እንታይ ዳ ፀሓይ ደጊጋ። ጋይስ ትርኢ ኣለኹም ብፊልተር ኢሎ ኬሎ ናብ ብኽያት ፊልተር ገይሩ ኢሎ ስራሕ ኣሎ ሪሊ። ኢኻ ዘለኹ ሎማዓንስካ እንታይ ዳ ወሪድካ ዳ? ማዕረ ክንደኡ ማ ወይ ትብከ? ኣጆኻ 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 ዝዓርከይ ማዕረይ፣ ብዙሕ ኣይትብከ፣ ኣብ ልብኻ ኣይትእትዎ። ኣሜን። እዋይ ሰብ ኩሉ ሓርቕ እዩ ዘሎ፣ በኪ እዩ ዘሎ። ደቂ ዓደይ ማዕረይ ሕማቕ ኢና ዘለና። ባይዘወይ ኣቱም ብፀሓይ ብዝሒ ትናደዱ ዘለኹም ሰባት ኣይዞኹም፣ ግዜኹም ክመፅእ እዩ። ጋይስ ትሪኡ ኣለኹም ዕንጨይቲ ሒዘን ግዛዕ ከም ዝለወቕዓ ኣለዋ ገለ 4000 ዶላር ከፊልካ እዩ ካብኡ ይትብል ማለት እዩ ናብ ልብኻ ዝተወፅእ። እሺ። ዓለም ናበይ ገጻ ትኸይድ ኣላ የፍርሓካኒ፣ ብጣዕሚ ዘፍርሕ እዩ። እዚ ክትርእይዎ ዝጸናሕኩም ከኣኒ ካብ 2000 ስጋብ 4000፣ 4000 ከፊለን ኡይ እንዳበላ ብዛዕባ ዘለወን ሽግር፣ ብዛዕባ ዘጋጠመን ሕማቕ ነገር፣ ብዛዕባ ኩሉ ኣብ ነፍሰን ዘሎ ንዕኡ እንዳዘከራሲ መሬት ክቕጥቅጣ፣ መሬት እንዳቐጥቀጣ ነቲ ሽግረን ከውፅኦ፣ ብዛዕባ እቲ ሽግረን ክሓስባ ምኣንሲ 4000 ኣኽፊሉ ኣብዚ ትርእይዎ ዘለኹም ኣግራብ ወይ ድማ ኣብዚ በረኻ ኣብኡ ከይደን ከም ድላየን ኡይ ከም ዝብላ ይገብረን ማለት እዩ። 50 ዶላር፣ 50 ዶላር እኽልተ እያ ልዓየ። 50 ዶላር ትኸፍሉ ኣብዚ መፂኹም ኡይ ምንም ማንም ኣይጥየቐኩም እዩ። ስለዚ ኣብዚኣ ትመፁ። ብክልተ ነገር እየ ከረዳእኩም። ትክክል አይደል? ብጣዕሚ ተሓጒሰ። ከምዚ ናይ ሓጎስ ብኽያት ኣሎ፣ ርዳእኩም ምሽ? ናይ ሓጎስ ብኽያት፣ ከምኡ ናይ ሓጎስ ብኽያት ኣሎ። ናይ ሓጎስ እዚ ብኽያት እየ ማለት እዩ። ባይዘ እንታይ ክብለኩም እንደ፣ ማዘረይ ንሕማም ከባቢ ዓመት ዝኸውን ብሕማም ካንሰር ክትሳቐ ጸኒሓ ማለት እዩ። ግን ኣምላኽ ኩሉ ነገር ዘይበሎ ኣይከውንን እዩ። ኩሉ ኣምላኽ ዝበሎ ነገር እዩ ዝኸውን። ስለዚ ማዘረይ ንዓመት ዝኸውን ብሕማም ካንሰር ክትሳቐ ጸኒሓ፣ ግን ሕጂ ኣምላኽ መስገን ሓውያ ማለት እዩ። ሕጂ ንምንታይ እቲ ኣብታ ሃይማኖት ዝነበረት ግዜ ንነገረትና፣ ሕጂ ንዓና ትነግረና ኣላ ገለ ክትብሉ ትኽእሉ ኢኹም። ኩሉ ሰብ ንሓጎስ ብኽያት የኩዮ። ኣሜን በሉታ፣ ኣሜን በሉ። ካብኡ ለለ ልዛ ሓፍትና እንኳዕ ደስ በለኪ ማርያምን። እነኻ ሓይምዋሲ ክትሓውተላ ለሎ ስምዒት ካሊእ ስምዒት እዩ በእውነት። ስለዚ እንኳዕ ደስ በለኪ። ኩላትኩም ለለ ብሓጎስ ብኸዩ። እሺ ዶ? ተዳሎ ኩልኻ ሕጂ። ሃይ ደቂ ኤረ ሽኮሪናታት፣ ሞኒካ ሓረካዊት ሰናጣዊት ኣድማሳዊት ንግሆ ገለንበዝ ቦጭዓ ኣውፂኣ ከላ፣ ገለ ናብ ዓረታ ተለዋዊሳ ከላ፣ ገለን በጭራዕራዕ ኢላ ከላ፣ ገለን ጓል ወርቅሃ መሲላ ከላ፣ ገለን ጓል ገለ መሲላ ከላ፣ ሞኒካዊት ግን ከመይ መሲላ ትመፅእ ትርእይዋ ዘለኹም ትረንቸውስ እዚ። ኣኽ ሓጎስኩም። እውይ ተስኣ እስከ ተሓፃፀባ በጃኽን ለክን። ተስኣ ተሓፃፀባ ትንመገሎት። ተስኣ ተሓፃፀባ ትንመገሎት። መገሎት። ኣለኹ እንተ ፅሬት ኣደ ጥዕና በሃል። ንጎ ተሲእኻ ከምዚ ኢልካ ዝንጥንጥ ኢልካ ነዚ ህዝቢ ፃዕዳ ጌርካ ትረኣዮ። ኣይ ኣምሓራካዊት ዘናጣዊት ትበሃል ኣነ። ተረዲእክን? ተስኣ ገዛኽን ኣላዕላ ገዛኽን ደይ ኣላዓልክን። ጾም ኢልክን ተረፋፊዕኽን ዘለኽን። የላን ጠፊኣ ኣላ። ሕራይ፣ እንታይ እዩ እስኪ ነይሩ ጉዳይኪ? ተመርዓወኒ እባ። ታን ከም ዘላታ ክትምርዓዊ? ያ። መርዓ መርዓ ቃል ኪዳን። ቬሎ። እወ። ቬሎ ክትገብሪ። እወ። ሽዑ መሓዘት ክእከባ። መሓዛ ኣይደልን እየ፣ ንስኻ ጥራይ። ዋ፣ እሂ፣ ኣብ በረኻ ዲኺ ክትምርዓውኒ? መኾዝዳኻ እንዴ እንድሕር መፅየ እንዳ መሓዝ። ኖ፣ ኖ፣ ግን ሴሌብሬሽን ክትገብሪ፣ መርዓ ክግበር፣ የማነ ዕውር ኣባህል ክደርፈልና፣ ሊሞዚን መኪና ጌርና። ሽሽ ክንብል። That's cool, right? እወ። ያ፣ ደስ ዘብል ሕልሚ ምሽ? ብጣዕሚ እያ። ኣይተተስኣኒ እስኪ ከምዛ ዘለኻ ትሕሸኒ። በቃ ክትስዕስዒ ገለ መለ በቃ ስድራ ቤት ኮይኑ ሆሆ ጽቡቕ መርዓ ሓሊፉ፣ ፌመስ ሜሮን ተመርዕዩ፣ በዓት ጀምዓ ክመጹ፣ መዓት መግቢ ብላዕ ወስተ፣ ሜስ ክወድቕ ገለ መለ ስዋ። እ? ሓሓ እንዳበሉ ከምጽእኻ እወ። ሽቦ ሌጋም ሽቦ እንዳተባሃለ ገለ መለ ምሽ? ወይ ደስ ክብለካ እዚ ሕልሚ። እወ። ውፂ። ውፂ። ውሕጅ እኮ ከምዚ እንዳበለ እኮ እዩ ዝወስደካ። ውፂ። ይሰደካ ንመን? ንዓይ ዋላ ንዓኻ? ውፅለይ ባ። ምክንያቱ ሲ መርዓ ኢልኩም ሲ ክትኣስሩና። ውፂ። ፈትኖ። ውፂ። ኣይወፅን እየ። ኣብ ገዛ ይወፅ። ሰለስተ ግዜ መፅኤካ ኣለኹ። ብደይ ልበይ ጊፍት ሰይደልካ። መልሰለይ ጊፍተይ። ኣብ ገዛ ይወፅኒ? እወ። ከመይ ጌርና ሕጂ ምሳኽን ሓዳር ንገብር? ካብ ቲክቶክና እኮ ዘይወፃኽን ፅባሕ ንግሆ ከመይ ጌርክን ካብ ህይወትና ትወፃ? ክወፃልካ ኣይወፅን እየ ምውፃእ ዳኣ ሓንሳብ ተኣትየ። ንሱ እኮ እዩ ዘፍርሓና ዘሎ። ሎሚ እኮ እንታይ ድዩ ፀገም ኮይኑ ዝኣተዋ ምውፃእ ኣብያ ኮይነን። እሞ ኣማልኣለይ ድበልኩኻ ወይ እምቢ ወይ ኖ ኖ። ኣነ እኮ እምቢ እየ፣ እምቢ ክትብለኒ ደለኒ ሓቃሽ። ሓስበሉ እየ። ክሳብ መዓስ ክፅበየካ? ደሓን ክሓስበሉ እየ ክሳብ ምሕሳብ ዝጅምር። ንዓለም መጨረሻ ትሪኡ ኣለኹም ኢኹም ጋይስ፣ ወዲ ንጓል እዩ ክሓስበሉ ኢሉ ግዜ በፂሑን እዩ፣ ኣጓላት በዚሐን ማለት እዩ። ስለዚ ስኽለለ ውፂ ተባሂልኺ ውፂ። ውሕጅ ከምዚ እናበለ እዩ ዝወስደካ፣ ውፂ። ውሕጅ እኮ ከምዚ እንዳበለ እኮ እዩ ዝወስደካ፣ ውፂ። ዮ ጋይስ፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ እየ ልፈትየኩም፣ ብጣዕሚ እየ ለኽብረኩም ማርያምን ማለት እዩ። ኔክስት ብኻሊእ ለዘናግዕ፣ ለሕጉስ፣ ለሕር ቪድዮ ከዓ ንጋነ። ይመችኹም። ሰናይ ፃኒሒት፣ ፀፅበቑ ንዓኹም።